ዕለታዊ ዜና ኣብ ኢትዮጵያ ብሰንኪ ናይ ብሔር ግጭት ኣስታት 3 ሚልዮን ህዝቢ ካብ መነባብርኡ ተፈናቂሉ ከም ዘሎ ንኮሚሽን ሰብኣዊ ጉዳያት ሕብረት ኤውሮጳን ኣህጉራዊ ማሕበር ስደተኛታትን ብምጥቃስ ኢሮኒዩስ ሓቢሩ። ይኹን እምበር ኣተኩሮ ማሕበረሰብ ዓለም ኣብቲ ዝካየድ ዘሎ ፖለቲካዊ ለውጥታት ጥራይ ብምድሃብ ኣብቲ ሃገር ንዘሎ ከቢድ ሰብኣዊ ቅልውላው ኣተኩሮ ከም ዘይሃቦ ተገሊጹ። በመሰረት ተሓበሬታ ብዘይካቶም ብሰንኪ ዝካየድ ዘሎ ናይ ብሔር ግጭታት ካብ መነባብሮኦም ዝተፈናቀሉ ኣስታት 8 ሚልዮን ዝኾኑ ዜጋታት ሃገር ህጹጽ ናይ መግቢ ረድኤት የድልዮም። መንግስቲ ኢትዮጵያ እቶም ኣስታት 1 ሚልዮን ካብዚኣቶም ነናብ መነባብሮኦም ከም ዝመለሰዩ ዝገልጽ። ኮሚሽነር ሕብረት ኤውሮጳ ኣብ ሰብኣዊ ጉዳያት ኣብ ዝሓለፈ ወርሒ ኣብቲ ዝበስሑ ካብ ግጭት ዝተፈናቀሉ ዜጋታት ሃገር ተዓቂቦምሉ ዝርከቡ ግዝያዊ ማዓስከር ቆሎጂ ኣብ ዝበፅሓሉ እቲ ሕብረት 89 ሚልዮን ዩሮ ዝግመት ህጹጽ ረድኤት ንምልጋስ ከም ዝወሰነ ኣፍሊጡ እዩ። ኣብ ክልል ሶማል ዝርከብ ማዓስከር ቆሎጂ ብሰንኪቲ ኣብ ክልል ኦሮሚያ ዝካየድ ዘሎ ናይ ብሔር ግጭታት ዝተፈናቀሉ ኣስታት 80,000 ዜጋታት ሃገር ተዓቂቦም ይርከቡ። ኢትዮጵያ ፖለቲካዊ ለውጥታት ተተኣታትውን ዞባዊ ፖሊስኣ ተቐይስን እኳ እንተላ ኣብታ ሃገር ዛጊት መዕለቢ ዘይረኸበ ናይ ብሔር ግጭታት ግና ይቕጽል ከም ዘሎ ዝተፈላለዩ ጸብጻባት የመልክቱ። ኣብ ምብራቕ ሱዳን ዞባ ከሰላ ኣንጻር ፕሬዚደንት በሽር ዝቐንዐ ሰፊሕ ሰላማዊ ሰልፍታት ይቕጽል ኣሎ። እዚ ካብ ሳልስቲ እዚ ዳግም ተጓሂሩ ዘሎ ሰላማዊ ሰልፊ ን30 ዓመታት ኣብ ስልጣን ዝርከብ ፕሬዚደንት በሽር ካብ ስልጣኑ ክእለ ዝጽውዑ ፖሊስን ሓይልታት ጸጥታን እቲ ዞባ ንሰልፈኛታት ንምብታን ኣብ ዝተኮስዎ ጠያይቲ ሓያሎ ሰባት ግዳያት ሞትን መቑሰልትን ኮይኖም ኣለዉ። ህዝቢ ዞባ ከሰላ ሓድሽ ማዕበል ተቃውሞ ኣንጻር ፕሬዚደንት በሽር ዘጓሃረ እቲ ፕሬዚደንት ኣብቲ ዞባ ዑደት ኣብ ዘካየደሉ ብቴሌቭዥን ኣብ ዘመሓላለፎ መልእኽቲ ተዓጽዩ ዝጸንሐ ዶብ ምስ ኤርትራ ከም ዝተኸፍተ ድሕሪ ምሕባር እዩ። ብሰንኪ ንሃር ዋጋታትን ሕሰብ መነባብሮን ዝተጓሃረ ናዕቢ ህዝቢ ሱዳን ፕሬዚደንት በሽር ካብ ስልጣን ክወርድ እናጸውዐ ልዕሊ ሓደ ወርሑ ኣቕፂሩ ይርከብ። ፕሬዚደንት በሽር ለውጢ ብሰላማዊ ሰልፍን ናዕብን ዘይኮነ ብምርጫ ጥራይ ክመጽእ ከም ዝኽእል እዩ ዝገልጽ። መንግስቲ ሱዳን ኣብዚ ናዕቢ ናይ ዝተቐትሉ ሰባት ብስሒ 24 ጥራይ ምዃኑ ክገልጽ እንከሎ ተጣበቕቲ ሰብኣዊ መሰላት ሃገር ግና ልዕሊ 50 ከም ዝበጽሕ እዮም ዘመልክቱ። ፈረንሳ ካብ ሊብያ ናብ ጫድ ዝሰገሩ ሽበራውያንም ኣብ ልዕሊ ዝበለቶም ዕጡቃት ጽዑቕ ናይ ነፈርቲ ደብዳብ ከም ዘካየደት ኣፍሊጣ። ሚኒስትሪ ምክልኻል ፈረንሳ ኣብ ዝሃቦ መግለጺ ብሰንበት 3 ለካቲት 20 ፒክኣፕ ዝዓይነተን መካይን ካብ ሊብያ ናብ ጫድ ድሕሪ ምስጋረን ብደብዳብ ነፈርቲ ከም ዘዕነወን ጠቒሱ። ኣብ ጫድ ኣብ መንጎ መንግስትን ልዕሊ 14 ዝኾኑ ዝተፈላለዩ ዕጡቃትን ስምምዕ ሰላም ኣብ ዝካየደሉ ዘሎ እዋን እዩ ፈረንሳ ነዚ መጥቃዕቲ ከም ዘካየደት ዝግለጽ ዘሎ። ፈረንሳ ኣብ ቀናት ሳሕለ ሳሕራ ዝንቀሳቐሱ ዝተፈላለዩ ሽበራውያን ጉጅለታት ንምቁጽጻር ብባርካን ዝፍለጥ ፍሉይ ኣሃዱ ኣብ ጫድ ኣዋፊራ ከም ዘላ ይፍለጥ። ኣብ ሊብያ ዝርከቡ ዝተፈላለዩ ዕጡቃት ጉጅለታት ኤርትራውያን ንዝርከብዎም ስደተኛታት ብምጭዋይ ዝእክብዎ ገንዘብ ኣብ ሽበራዊ ንጥፈታት ከም ዘውዕልዎ እዩ ዝግለጽ። ኣብ ሊብያ ኣብ ሕማቅ ኩነታት ዝርከቡ ዜጋታት ኤርትራ ዝርከብዎም ኣማኢት ስደተኛታት ብሓገዝ ኣህጉራዊ ማሕበር ስደተኛታት በብእዋኑ ናብ ጫድ ክሰግሩ ጸኒሖም እዮም። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ዳግማይ ሰላምታና ተቐበሉ። ዝኸበርኩም ሰማዕትና ቀጺሉ ዝቐርብ መደብና መደብ ዓለም ከመይ ኣሎ እዩ። ኣብ ናይ ሎሚ ትሕዝቶ መደብ ዓለም ከመይ ኣሎ ንኩነታት ኤርትራ፣ ኢትዮጵያ፣ ቬኔዙዌላ፣ ብሪጣንያ ከምኡውን ሃንጋርን ቱርክን ዝትንክፍ ትሕዝቶታት እዩ ዘለዎ። ሰናይ ምክታል። ሬድዮ ኤረና ናጻ ድምፂ ኤርትራውያን ኤርትራ ኣብ ኩነታት ሃገርና ዋላ እኳ ዝያዳ ኣብ ባህጊ ጥራይ ዝተመስረተ ወረታት ይኹን ወጥርታት ይበዝሕ ከም ዘሎ ይግለጽ እዩ። ፕሬዚደንት ኢሳያስ ተጸጊሙ ስብሓት ኤፍሬም ኩነታቱ ከም ዝኾይኑ ዝብል በዝንበትን ዝጽፋዕ ሓደ ንጹር መስመር ዘይብሉ ዜናታትን ትንተናታትን ኣሎ። ኣብ ከምዚ ግዜ ሓደ ነገር ነጺሩን ንሓዋሩ ከም ምዱብ መረዳእታን ክውሰድ ዘለዎ ንኹሉቲ ኣብ ኤርትራ ዘጋጠመን ገና ዘጋጥም ዘሎ ሕስረትን ውርደትን ሱር መሰረቱ ዝኾነ ፕሬዚደንት ኢሳያስ እዩ።
إذا فليتكا نابكال وصانن أقداسن نتبتات مسكارن بر أبو عنكليل مبالكا بزح ترقم زلوا يكونن نسو تزقبرو غيرلو نحنا اتناتنا قدت راينا كنقبر نخقل ناب سبحات إفريم انت تملسنا كم زخونة زدليو كقبر زتسقم سب قوتيرنا نتأبرتاو تقادلو إيرترا حركة كون زبركتو قال سخبيرنا نركت سلها حسبو حسابات يتكبر أي تكبر كم تسقا وسيدنا ناتو مهلاون زي مهلاون أبتتصبح زدل حسابات حجر ጽቡቕ አበርክቶ ከም ዝኾነ ምፍላጥ ኣገዳሲ ነገር እዩ ዝተኣስሩ ዝተሰዱ ዋላ እውን ዝተጸገሙ ኤርትራውያን ተቃለስቲ ግዜ ምስኦም ስለ ዘይኮነ ተቐዳዲምና እናምውቃሶምን ከነሕስሮም ጥራይ ክንጎይን ብዙሕ ብልሕነት ዘለዎ ኣተሓሳስባ ኣይኮነን መንእሰይ ሃገር ከም ዘላቶ ፍትሕን ርትዕን ሕግን ኣገባብን ተኸቲላ ኣብ ቅድሚት ክትምዕብል ትኽእል ሃገሩ ኤርትራ ዕድላን ተስፋኣን ወላኳ ሎሚ ኣጸቢቑ ዝጸልመተን ተመሰለ ድሙቕ ዝኾነሉ ግዜ ርሑቕ ከም ዘይኮነ ክፈልጥ ግቡእ እዩ ኢትዮጵያ ኣብ ኢትዮጵያ እዚ ዘይበሃል ፖለቲካዊ ጸገማትን ፍልልያትን ከም ዘሎ ካብ ዓይነት ዓዘብቲ እቲ ሃገር ተኸዊሉ ኣይተኸወለን ኣብዚ ሕጂ ብመንገዲ ቀዳማይ ሚኒስተር እቲ ሃገር መጺኡ ዝበሃል ለውጢ ከይተረፈውን ገለገለ ነገራት ብኢሶም እምበር ዝሓይሽ ነገር ኣይተረኣየን ሓቂኡ ኣብ ኢትዮጵያ ምስ ለውጢ ፖለቲካ ዝተረኣየ ሓያለ ፍትሓት ተረኣዩ ንዓብ ስእሊ ኢትዮጵያ ዝቕይር ኮይኑ ግን ኣይተረኣየን ኣብ ነዊሕን ብዙሕን ትንተናታት ከይተኣትወ ኣብ መንጎ ብሄራት ብፍላይ ከዓ ኣብ መንጎ ብሄር ኣምሓራን ትግራይን ዘሎ ምፍጣጥን ህልኽን ብዙሕ ናይ ርቃት መልክዕ ኣይረኣየን እቲ ኢትዮጵያ ምስ ኤርትራ በፂሓቶ ትብሎ ዘላ ናይ ሰላም መስርሕ እውን ገዛእ ብሄራ ዝኾነ ትግራይ ምስ ኤርትራ ዘፋጥጥ ጌራ መሓዛ ብዙሕ ስግንጥርነት ዘለዎ ነገር እዩ ኢትዮጵያ ኣብ ከምዚ ዘይንጹር ፖለቲካዊ ምዕባለታት ከላ ከም ጀርመን ዝኣመሰላ ዓበይቲ ሃገራት ኤውሮጳ ኣብ ኢትዮጵያ መጺኡ ዘሎ እወታዊ ፖለቲካዊ ለውጢ ካብቲ ሃገር ሓሊፉ ንኣፍሪቃን ኤውሮጳን ዘርብሕ ብሉጽ ዓወትዩ ዝብል ድምፂ የስማዕ ምህላውን ኣብ ፖለቲካዊ ርብሓታት ዝተኣሳሰር መርገጺ ካብ ምዃን ሓሊፉ ካልእ ትርጉም ክወሃቦ ዝኽእል ኣይኮነን ብዙሕ ግዜን ብተደጋጋምን ከም ዝተገልጸ ኢትዮጵያ ናይ ብሓቂ ዓወትን ብልጽግናን ክትረክብ ፈለማ ንዘለዋ ዘይተኣደነ ጸጋታታ ፈሊጣ ንጸጋታት ኤርትራ ብፍላይ ከዓ ናይ ባሕሪ ዕድሎታት ኤርትራ ከም ዘይናታ ሓሲባ ንሓዋሩ ከም ጥባዲኣ እንተቐቢጻ ጥራያ ስለዚ እምበኣር ኢትዮጵያ ብሓቂ ክርህዋን ክትዓብን እንተኾይና እታ ቁዕሶ ምስ እያ ዘላ ቬኔዙዌላ ብቕንያቱ ቬኔዙዌላ ኣብ ቅልውላው እያ ዘላ ባዕሉ ኣነ መሰጋገሪ ፕሬዚደንት ብዝበለ ህዋን ጓይዶን ስልጣን ኣይሓድግን ኢሉ ብዘቕበፀ ኒኮላስ ማድሮን ኣብ ቬኔዙዌላ ህዝቢ ዝተሓወሶ ፖለቲካዊ ወጥሪ ተፈጢሩ ይርከብ ኣሜሪካን ሓያለ ሃገራት ላቲን ኣሜሪካን ነቲ ንነብሱ ከም መሰጋገሪ ፕሬዚደንት ተሃገር ዝኣወጀ ህዋን ጓይዶ ክድግፋ ከለዋ ሩስያ ቻይናን ሜክሲኮን ግን ነቲ ስልጣነይ ኣሕሊፈ ኣይህብን ፕሬዚደንት ቬኔዙዌላ ኣነ ባዕለየ ንዝብል ዘሎ ኒኮላስ ማድሮ ይቆም ኣለዋ ኒኮላስ ማድሮ ከምቲ ዝኣበየ ዘሎ ክሳብ ሕጂ ካብ ስልጣን ክእለ ዘይከኣለ ዘሎ ወተሃደር እቲ ሃገር ስለ ዝሓዘዩ ህዝቢ እቲ ፕሬዚደንት ካብ ስልጣን ክወርድ ብሓያል ሰላማዊ ሰልፍታት ይጽዋዕ ኣሎ እቲ ንዕኡ ከኣሊ ዝደሊ ዘሎ ህዋን ጓይዶ ከዓ ብምስጢር ምስ ወተሃደራዊ ሓይሊ እቲ ሃገር እናተራኸበ ንኒኮላስ ማድሮ ካብ ስልጣን ክእለ ዝእመን ጥበባት ኣብ ምንዳይ ከም ዝርከብ ይግለጽ እንተኾነ ብንጻር እዚ ትጽቢት እዚ ፖሊስ ንስድራ ቤት እቲ ኣነየ መሰጋገሪ ፕሬዚደንት ዝብል ዘሎ ጓይዶ የሰራጥዩ ብፍላይ ከዓ ናብ በዓልቲ ቤቱ ዝቐንዐ ተንኮላት የካይዱ ከም ዘለዉ ይንገር ኣብ ቬኔዙዌላ ረሲኑ ዘሎ ተቃውሞታት ህዝቢ ኒኮላስ ማድሮ ንካልኣይ እብረ ፕሬዚደንትነቱ ኣብ ዝሓለፈ 10 ጥሪ 2019 ክጅምር ክብል ከሎ እዩ
ንሱ ነዝናይ ካልኣይ እብረ ፕሬዚደንትነቱ ኣብ ዝሓለፈ ዓመት ንብዙሓት መተሃላለኽቱ ኮኒኑን ኣሲሩን ዝረኸቡ ዓወት ምዃኑ እውን ይፍለጥ። ቬኔዙዌላ ምስ ዘይተኣደነ ሃብቲ ነዳዲኣ ኣብ ከቢድ ቁጠባውን ፖለቲካውን ቅልውላው ካብ ትሽመም 3 ሚልዮን ዝኸውን ህዝቢ ዓዱ ገዲፉ ወፂዩ። ንነብሱ ከም መሰጋገሪ ፕሬዚደንት ዝወስድ ዘሎ ሁዋን ጓይዶ ማሕበራዊ ኣገልግሎታትና ዳግም ተሓዲሱ ንዓና ከም ዘርብሕ ክቐውም ብዝኾነ ፖለቲካዊ ምስምስ ውላደይ ሓዊስካ ዝኾነ ምብስባስ ከም ዘይበጽሖም ከንረጋግጽ ቬኔዙዌላ ዝግባእ ክብርን ሃብትን ከተሰስን ዝዓለመ ጻዕርታት ውጥንን እምበር ኣብ ትርጉም ዘይብሉ ፖለቲካ ህልኽ ኣቴ ክሰርሕን ክብገስን ኣይደልን እዩ ዝብል ዘሎ። ህዋን ኣብ ዲፕሎማስያዊ ዓወታት ናይ ሕብረት ኤውሮጳ ናይ ኣሜሪካን ገለ ሃገራት ላቲን ኣሜሪካን ከሲቡ ንሱ ከም ፕሬዚደንት ክቕጽል ይጽዋዕ ስለ ዘሎ ነቲ ዕድል ክረኽቦን ክሳብ ሓድሽ ምርጫ ዝካየድ ፖለቲካዊ ጥጥሐ ክረክብ ተኽእለሎ። ናይ ምዃን ዕድሉ ግን ብዙሕ ዝተነጸረ ነገር የለን። ፕሬዚደንት ኣሜሪካ ኣብ ቬኔዙዌላ ሓርነት ዕድል ትረክብ ከም ዘላ ክገልጽ ከሎ እቲ ዛጊት ኣብ ስልጣኔ ዝብል ዘሎ ፕሬዚደንት ቬኔዙዌላ ኒኮላስ ማዱሮ ከዓ ኣሜሪካ ኣብ ጉዳይና ኢዳ ትእቱን ንዕልዋ ትድግፍናላ ኣብ ምባል ይርከብ። ብኸምዚ ከዓ ህዝቢ ቬኔዙዌላ ኣብ መንጎ ብዙሓት ፖለቲካውያን ሓይልታት ተጨፍሊቑ ክነሱ ብዓቕሙ ንዝሓሸ ለውጢ ዝጽውዕ ድምፅታቱ ካብ ምሃብ ኣይቋረፀን ኣሎ። ኣብ ከምዚ ኩነታት ሰብ ቬኔዙዌላ ኩሉ ምርዳእ ኣቢዎ ክሳብ ናብ ጠንቆልቲ እናኸደ መጻኢ ዕድሉ ክፈልጥ ይጋደል ኣሎ። በዚ መሰረት ከዓ ኣብ ማዕከናት ዜና ዓለም ብፍሉይ ዝተጠቕሰት ጠንቋሊት እቲ ሃገር ነገራት ብሕጂ ክኸፍኡ እምበር ክሕሹ ከም ዘይኮኑ ገሊጻላ። ፕሬዚደንት ኒኮላስ ማዱሮ ቀልጢፉን ብሰላምን ስልጣን ከም ዘይሓድጉን ተዛሪባላ። እዚ ዘሎ መንግስቲ ብሕማቕ ውሳኔታቱ ሕንኽ ዘይብል ስጉምታቱን ገና ከበሳብሰናዮ ከዓ ትብል። ማዕረ ማዕረዚ ክኢላታት እስነ ቁጠባ ዋላ እኳ ኣብቲ ሙሉእ ናይ ጥንቆላ መዳይ ኣይእተዉ ኣብቲ ቬኔዙዌላ ኣብ መንጎ ህዋንን ኒኮላስን ዝገብርዎ ዘለዉ ፖለቲካዊ ቁርቁስ ተቐርቂራ ብሕጂ እውን ክትሕመስ ምዃና ይሕብሩ ኣለዉ። ኣብዚ ሕጂ እዋን ቁፅፅር ኒኮላስ ማዱሮ ኣብቲ ዓብዩ ዝበሃል ጸጋ ቬኔዙዌላ ዝኾነ ነዳዲ ብዙሕ ቁፅፅር የብሉን። እንተኾነ ሃገሩ ኣብዚ ሕጂ እዋን ኣብ ዓዲ እንግሊዝ ዝተኸዘነ 1.2 ቢልዮን ዶላር ብመልክዕ ወርቂ ስለ ዘለዋ ጠቕሊሉ ሓይሊ ይስእናሎ ክበሃል ይኸብድ እዩ። እዚ ሓቅታት እዚ ከዓ ንኒኮላስ ማዱሮ ኣብ ስልጣን ከጽንሖን መከራ ህዝቢ ዝያዳ ግዲዱ ሰብኣዊ ቅልውላዋት ሰማይ ክሰቅል ዘገድድ ክኸውን ከም ዝኾነ ክኢላታት ይገልጹ። ብተወሳኺ እቲ ሎሚ ኣብ ቬኔዙዌላ ዝርአ ዘሎ ነውፅን ኣብ ነዳዲ ምቁፅጻር ዝርአ ዘሎ ጸገማትን ምስቲ ኣብ 2011 ኣብ ሊብያን ነዳዲኣን ዝተረኣየ ብሰሩ ዝመፀ ሕማቕ ለውጥን ይነጻጸር ኣሎ። ቬኔዙዌላ ኣብ ዓለም እቲ ዝዓበየ ትሕዝቶ ነዳዲ ዘለዋ ሃገር እያ። እንተኾነ ሎሚ ካብቲ ትሕዝቶኣ 1/3 ጥራይ ትጥቀመሉ ከም ዘላዩ ዝፍለጥ። ሎሚ ቬኔዙዌላ ኣብ መዓልቲ ፍርቂ ሚልዮን በርሚል ነዳዲ ንኣሜሪካን ንምሓዙታ ዝኾና ሩስያ፣ ቻይና፣ ህንዲ፣ ማሌዥያን፣ ታይላንድን ትሸይጣላ። እንተኾነ እዚ ክንድቲ ትብህጎን ዘድልያን ዘይምዃኑ ንቅልውላው ተወሳኺ ሕማም ኮይኑዋ ይርከብ። ኣብዚ ሕጂ እዋን እቲ 29 ሚልዮን ዝቝፅሩ ህዝቢ ቬኔዙዌላ ኣብ ከቢድ ቁጠባዊ መዋጥር ኣትዩ ከም ዘለውን ይግለጽ ኣሎ። ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን። ብሪጣንያ ኣብዚ ዓለም ብዙሓት ብሕብረት ዝቖማ ሃገራት ተራእየንን። ንኣብነት እኳ እታ ኣብ ፈለማ ቴስዓታት ዓነውነው ዝበለት ሕብረት ሶቪየትን እታ ናይ ምፍራስ ዕድላ ዜሮ ትበሃል ሕቡራት መንግስታት ኣሜሪካን ምጥቃስ ይከኣል። ሕብረት ንቁጠባውን ፖለቲካውን ውህደት ኣስጢሙ ዝሓዘ እንተኾይኑ ጥራዩ ዝዓይን ዝሰርርን። ሕብረት ኤውሮጳ ንዝለዓለ ስጥመትን ዓወትን ሃቂኑ ዝቆመ ሕብረት እዩ። እንተኾነ እቲ ዝበሃግ ናይ ፖለቲካን ቁጠባን ውህደት ክብጻሕ ኣይተኻእለን።
በዝኽኣ ከምቲ ኣብ ኣፍሪቃ ክብጽሕ ዝህቀን ሕብረትን ፍሽለቱን እኳ እንተዘይተባህለ ኤውሮጳ ሓንቲ ሃገር ክትከውን ዘለዋ ተኽእሎ ብዙሕ ከም ዘይኮነ ኣዝዩ ብሩህ ነገር እዩ። ኣብ ሕብረት ኤውሮጳ ዝተረኽበ ፍረግን ኣሎ። ንሱ ኸኣ ብቁጠባን ምትእሳርን ብሓባር ምስሳንን እዩ። ኣብ ምጥቃም ባጤራ ናቢሮ ዘሰጋገረ ምዕባለን ርእሱ ከም ሓደ ንዝያዳ ውህደት መንገዲ ዝጸረገ ክስተት ጌርካ ክውሰድ ዝኽእል እዩ። እንተኾነ ኣብዚ እውን ዘለቕለቕ ኣይተረፈን። ብሪጣንያ ኣብ ሕብረት ኤውሮጳ ምህላዋ ብዙሕ ከም ዘየኽሰባን ክትገድፎ ከም ዘለዋን ሓንሳብ ብረፈረንደም ሓንሳብ ብፓርላሜንታዊ ንትርኽ ኔውነጀው ክትብልን ኣብ ብርቱዕ ፖለቲካዊ ዝርርብ ትርከብ ሃገር እያ። ኣብዚ ቀረባ ግዜ ንምውፃእ ክግበር ዝቐነየ ቅትዕ ካብ ኢዳ ወፂኡ ብቐንዱ ኣብ ኢድ እቲ ሕብረት ኣትዩሎ። ብሪጣንያ ካብ ኩሉ ነቲ ብሸነኽ ኣየርላንድ ምስ ሕብረት ኤውሮጳ ዘለዋ ርክባት ኣዝያ ትስከፈሉን ንመጻኢ ኣብ ተካይዶ ዘተ ከም ኣውራ መካትዕ ነጥቢ ተምጾናላ። እንተኾነ ሕጂ እውን በኸም ጀርመን ዝኣመሰለ ሃገራት ብዝያዳ ኣብ ዝውርኦ ሕብረት ኤውሮጳ ዘሎ ሓይሊ ውሳኔ ክብደቱ ይውስኽ ከም ዘሎ እዩ ዝፍለጥ። ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ሃንጋሪ ቱርኪ ከም ሃንጋሪ ቱርኪ ዝኣመሰለ ሃገራት መንግስተን ብውልቀ ሰባት እናተባሕተ ኣብ ዝኸደሉ ዘሎ ግዜ ኣብኣተን ዝርአ ብልሽውና እናዓበየ ይኸይድ ኣሎ። እቲ ዝገርም ኣብዚ ንብልሽውና ተኻይዱ ነዚ ውፅኢት እዚ ዘርኣየ መጽናዕቲ ንኣሜሪካውን ዘይነሓፈ ኩነታት ብልሽውና ከም ዘሎ ገሊጹ እኳ እንተኾነ ኣብ ደረጃ ምምሕያሽ ግን ለውጢ ከም ዘለዋ ይሕብር። ኣብዚ ንብልሽውና ዝምልከት ዝተኻይደ መጽናዕቲ ብልሽውና ብምልኪ ከም ዝመጽእን ከም ዝዓብን ብሰሩ ኸኣ ዕድል ዲሞክራስን ፍትሕን ከም ዝንእስ ተገሊጹሎ። ኣብቲ መጽናዕቲ ብደቂቕ ዝተረኣያ ሃንጋርን ቱርክን ደረጃ ብልሽውንአን ምስ ወሰኸ ኣብ ዲሞክራሲ ዝነበረን ደረጃ ቀኒሱ ይርከብ። ብዙሓት ሃገራት ምስ ኩሉ ፖለቲካዊ ጸገማተን ዲሞክራስያውያን ምዃነን ክገልጻ ሕዮኽ ይብላካ እንተኾና ናይ ሓቅን ጥዕና ዘለዎ ዲሞክራስን ዝረጋገጽ ግን ኣብ ሓደ መንግስቲ ጉሉጽነት ኣብ ህዝቢ ዘለዎ ብውሕዱ ኸኣ ብብዙሓት ዝዝወር ፖለቲካ ምስ ዝውነና ጥራዩ። ኣብ ከም ኤርትራ ፖለቲካ ብሓደ ሰብ ተባሒቱ ኣብ ዘለወሉ ግዜ ደረጃ ብልሽውና ጥራይ ዘይኮነ ደረጃ ሰብ ከም ሰብ ተወሲዱ ዝግብኦ መሰልን ኣገልግሎትን ዝረኽበሉ ኩነታት መሬቱ ተነቒቱ ኩሉ ዓይነት ሕሰም በርኪቱ ይርከብ። ብሰናይ ዘርአ ተወልደ ዝተዳለወ መደብ ዓለም ከመይ ኣሎ ኣብዚ ይዛዘም። ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን